ሰላም ሰላም ተኸታተልቲ ዳህላክ ሪኮርድስ። ዳህላክ ሪኮርድስ ሓድሽ ዩቲዩብ እዩ። በዚ ኣጋጣሚ ናይ ዩቲዩብ መስኮት እዩ። ሳብስክራይብ፣ ላይክ፣ ሼር ምግባር እውን ኣይትሕመቑ ክንብል ንፈቱ። ኣለኹ ዶ ሜሪ? ኣለኹ። ሎማዓንቲ ከም መኽፈቲ መደብ ትርእይዎም ዘለኹም ምሳና ኣሕዋትና ዓዲምና ኣለና። ክሳብ መፈጸምታ መደብና ከዓ ምሳና ክትጸንሑ ብኽብሪ ንዕድም ማለት እዩ። ክቡራት ኣጋይሽና፣ ዕድመና ኣኽቢርኩም ስለ ዝመጻኹም ብሽም ዳህላክ ሪከርድስ ከነመስግነኩም ንፈቱ። መቸም ተኸታተልትና ይፈልጥዎም እዮም። ኩሎም ብመስኮት ናይ ቴሌቪዥን ይረኣዩ እዮም። ኣብ ዩቲዩብ እውን ጽቡቓት ስራሕቲ ዝሰርሑ ዘለዉ እዮም ዕዱማት ኣጋይሽና። ኮይኑ ግን ሓደ ሓደ ግዜ ኣሎ ባዕልኻ ንተኸታተልትኻ ከተላልዮም ከለኻ እዩ ዝበለጸ እሞ ባዕሎም ተዘላልዩ ድሓይሽ ሓቂ። ኦኬ፣ ብመን ንጀምር? ብኣዋልድ ወላስ ብወዳት? እዚ ፈርስት ሌዲስ በዚሑ ተዘይተጋግየ። ሕጂ ተቃውሞታት እውን በዝሕ ኣሎ። እንታይ ኣዋልድ ጥራይ ድየን ዝቕድማ ገለ እሞ፣ ሜሪ ንዓኻ ዕድል ክበኪ፣ ፈርስት ቦይስ ንገብር። ቦይስ ሓረ፣ ስለዚ ብመን ክጅምር? ኣይ፣ ብጥቓይ ዘሎ ብዴቭ ክጅምር እያ። ሙሉእ ሓይላ እውን ናባኻ እያ ኣጠማምታ ትመስል። እሱ ይጀምር እያ ትብለካ ዘላ። እንታይ ሓሲበ እያ እንድዒ። ዳዊት ዮሃንስ ይበሃል። ኣብ ስነ ጥበብ ከም ተዋሳኣይ ኮይነ እሰርሕ ኣለኹ። ገና ዝዓቢ ዘለኹ እየ። ሓራይ ዊንቴ፣ ናባኻ ክሰግር። ኣነ ኸዓ ዊንታ መኮነን እበሃል። ኣብ ስነ ጥበብ ከዓ ከም ተዋሳኢትን ደራፊትን ኮይነ እሰርሕ ኣለኹ። ቀኒልና። ናብ ሚካል ንኽነብል ናብ ሰኒ? እዋ፣ እሺ፣ ናብ ሚካል። ደላ። ጽቡቕ፣ እሺ። ሚካል ወልደገርግሽ ይበሃል። ከም ተዋሳኢትን ሞዴልን ኮይነ እሰርሕ ኣለኹ። ጽቡቕ፣ ሰኒ። ናተይ ሰናይ ኣስረስ ይበሃል። መብዛሕትኡ ብተዋሳኢ ይፍለጥ ማለት እዩ። እቲ ቀንዲ ሞያይ ከዓኒ ካሜራማን፣ ኤዲተር፣ ሞድሊንግ ከዓ ምስ ሚኩ መሳርሕቲ ኢና። እዚ መስል ማለት እዩ። እዋ፣ እዚ ኢና ኢልና ርኢኹም። እዛ ናይ ካሜራ ሕጂ ኢና ንፈልጣ ዘለና። ኣንተ መፂስ ከም ካሜራ በዚ ትኾን ገለ ኢሉ የብል ነይሩ ምስዞም ካሜራማናት እሞ ክእለት ከም ዘለዎም ፈሊጥና ኣለና። ካልእ ሰብ ሕጂ ብተዋሳኢ ጥራይ ዝፈልጦ እሞ እዚ እውን እቲ ዝድለ ነይሩ። ምናልባት ቀስ እናበልና እውን እቲ ካልእ ስራሕትኹም እውን ብሰፊሑ ክንላለዩ እዩ ዝኸውን። ጽቡቕ። እዚ ናይ ሎማዓንቲ እቲ ውድድር ክንብሎ ቁሩብ የብል ግን ነጻ ዕላል ኢና ኢልና ዘለና፣ ሓቂ ሜሪ? ነጻ ዕላል እዩ። ነጻ ኮይና ንሓትት ኢና፣ ነጻ ኮንኩም ትምልሱ። ንረዳዳእ ብዚኣ? ብዘይ ስክፍታ ማለት። ጸገም የለን። ዴቭ፣ ሰኒ፣ ሚኩ። እሺ፣ ክንጅምር ኢና። ቅድሚኡ ግን መጀመሪ ዝኸውን ሕቶ ኣለና። ብሓፈሽኡ ኩላትኩም ትምልስዎ ማለት እዩ። ኣንቶ ብዳዊት ጀሚርና ነርና፣ ሕጂ ናብ ሚኩ ከብል ማለት እዩ። እዋ፣ ናብ ኣዋልድ ክንሰግር። ሚኩ፣ ተዋሳኢትን ከምኡ እውን ሞዴልን ኢና ክንሕዞ። መዓስን ብኸመይን ተዋሳኢትን ሞዴልን ክትኮኒ ወሲንኪ? መዓስ ማለት ሕጂ ግዜ ድዩ? እወ፣ ግዜኡ። ብኸመይ ከ? እንታይ ደፊእኪ ሰብ ርኢኺ ድዩ? ናተይ ሆቢ ከይከውን ማለት ናተይ ውሽጣዊ ዝፈትዎ ስራሕ ስለ ዝደልዮ ዝነበርኩ እየ ዝብል። ማለት ዝኾነ ዝደፍኣኒ ነገርስ የለን። ባዕለይ ናተይ ሆቢ ስለ ዝኾነ እዩ። 2016 ከዓ ጀሚረ ማለት እዩ። ቅድሚኡ ክሊፕ ገለ ሰሪሐ ግን ናብ ሞዴሊንግ ዝኣተኹ 2016 ማለት እዩ። ብኸመይ ሕጂ እታ መዓልቲ ትዝክርያ ዶ? ብኸመይ ጀሚርኪ ደፊእኪ ምስ ሰብ ተራኺብኪ ድዩ? ናይ ክሪስማስ ነይሩ፣ ኣብ ሕውነት ፋሽን ነይሩ፣ ሜሮን ሃይለ ኣቕሪባቶ ማለት እዩ። ሜሮን እያ ሽዑ ኣስሪሓትኒ ናይ መጀመርታ ስራሕ። በዚ ኣጋጣሚ እዚ ከዓ ሜሮን ሃይለ ከመስግና ደሊ። እታ ሻዕ እንታይ ተሰሚዓትኪ መጀመርያ ስለ ዝኾነ? ውይ፣ ልበይ ክትወፅእ እያ ደልያ ሽዑ። ብሓቂ? ብታሕጓስ ድዩ ብፍርሒ ድዩ እንታይ? ቀዳማይ ነገር ዝሓስቦን ይደሊ ነይረ፣ ግን ንመን ትዛረብ ወይ ብኸመይ ጌርካ ትረኽቦ ትዕድል ገለስ ይጠፍኣካ እዩ። ፕላስ ንእሽተይ ነይረ ምሻ ከምዚ ደፊርካ ምስ ዝኾነ ሰብ ክትዛረብ ገለ ኣይትኽእልን እያ። ኣጋጣሚ ምስኣ ግን ብስራሕ ስለ ዝተራኸብና ምስ ሜሮን ቅድሚኡ ክሊፕ ክንሰርሕ ገለ ሽዑ ሓይታት ማለት እዩ። ፈቱ እየ ደሊ ነይረ እየ ከማን ግን ብኸመይ ከም ዝኣትዎ ይጠፊእኒ ገለ ኢለ እያ። ማለት ሽዑ ምስ ናይ መጀመርታ ግዜ ስለ ዝኾነ ፕላስ ዝደልዮ ነገር ስለ ዝነበረ ብጣዕሚ ፍሉይ ታሕጓስ። ትፈሪሕኻ ከዓ መጀመርታ ናብ ህዝቢ ስለ ትወፅእ ኣለኻ ከዓ። ልብኺ ግን ኳዕ ኣይወፀት። ተኸታተልቲ እውን ኣብዚ ዘለኽዮ ደረጃ በፂሕኪ ገለስ ኣይምርኣናክን ማለት እዩ። I know, I know. ኣብ ሰኒ ከብል ተመሳሳሊ ሕቶ እዩ። እታ መዓልቲ ዶ ወሰንካላ? እንታይ ኢኸ ደፋፊእካ ናብዚ ዘለኻዮ ሞያ ንክትሰርሕ? ብሓፈሻ እቲ ኣነ ዝዓበኹሉ ከባቢ ኣብ ኣስመራ ማለት እዩ፣ ብኣርቲስት ዝተኸበበ እዩ ነይሩ። ብዙሕ ጽልዋታት ነይርዎ ማለት እዩ። ብዓብዩ ከዓ ጉጅለ ባህሊ ስምሪት ምሳና ስለ ዝነበሩ ብዙሕ ድፊት ነይሩ። ግን መዓስ ናብ ሚድያ ወፅየ ማሲ ኣብ ናይ ቤት ትምህርትታት ገለ ክሳብ ናይ መወዳእታ ትሬን ንገብር ነይረ። ማዘር ብዙሕ ስለ ዘይድግፎ ነበረት፣ እዚ ኩሉ ትሬኒንግ ገይረ ኣብ መዕፀዊ ኣቕሪበ ይፈልጥኒ። እዋ፣ ዋላ ሓንቲ ምስኦም ትሬኒንግ ገብር፣ እቲ መደባት ይስራዕ ገለ፣ ናብ ናይ መወዳእታ መዓልቲ ኣይቀርብን እየ ነይረ። በዚ ኣጋጣሚ ከዓ ኣደይ ሕጂ እያ ትፈልጥ ደላ። ብድሕሪኽ ብዙሕ ትሬን ገብር ነይረ፣ ግን ኣጋጣሚ ስለ ደኽብረኪ ኣይቀርብን ነይረ። ድሕሪኡ ናብ ኮሌጅ ዓዲ ቀይሕ ምስ ኣተኹ፣ ሓንቲ ደልዳላ ዝኾነት ጉጅለ ባህሊ ነይራትና። ኣብኡ እየ ሽዑ ናብ ሚድያ ክወፅእ ጀሚረ ማለት እዩ። ብኸም መንገዲ ደፊኤሉ ኣብ ካምፓስ ማለት እዩ። ትዝክራ ዶ መጀመርያ ናብ መድረኽ ደበልካ? እወ፣ 2012 እዩ ነይሩ። ኢንተር ኮሌጅ ነይሩ ማለት ኣብ ናይ መንጎ ኮሌጃት ውድድራት ነይሩ። ሽዑ ምስታ ጉጅለ ባህሊ ኮይነ ናብ ሰብ ቀሪበ ማለት እዩ። እቲ ስራሓት ከም ተዋሳኢ ፕላስ ከም ናይ ኮሌጅና ወኪልኻ ሞዴሊንግ ሽዑ ጀሚረዮ ማለት እዩ። ካብ ሽዑ ትሒዝካ? እዋ። ሽዑ ካብ 2013፣ 14፣ 15 እንዳበልኩ ክሳብ ሕጂ ኸ ኣብቲ ዓውዲ ናይ ሞዴሊንግ ከነጥፍ ኣለኹ ማለት እዩ። ኣብ ሰብ ሰሚዐያ እቲ ናይ ሞዴሊንግ ድዩ ወላ እቲ ናይ ምውሳእ ድዩ፣ ቁርብ ኣብቲ መድረኽ ድኸዶስ፣ ከምኡ እዩ ድኸይድ ብኣካል እውን። ሓቂ ኣብ ሞዴሊንግ እንተኮይኑ ኣሎ ናቱ ካይዳ ገለገለ ከምኡ። ሕጂ ናቱ ፅዕንቶ ዶ ትብልስ ወላ ከምኡ እዩ ሰናይ? መብዛሕትኡ እንታይ ኣሎ መሲልካ? ሞዴሊንግ ሲ ስሩዕ ቁመና ክህልወካ ኣሎ። ክትፅዕረሉ ከ ኣለካ። ሕጂ ኣብቲ ሞያ ከም ሞዴል ትነጥፍ ተለካ ግድን እዩ እቲ መዓልታዊ ህይወትካ ፕራክቲስ ክትገብሮ ማለት እዩ። ሕጂ ተመሳሳሊ ክኸውን ይኽእል እዩ ማለት እዩ። እምበር ከምኡ ኮይኑ ሰናይ ኮይኑ ይኮነን። ካብኡ ድመፀ ፅዕንቶ እዩ ማለት እዩ። እወ፣ ፅልዋ ክህልዎ ይኽእል እዩ ኢለ ሓስብ ኣነ። ናተይ ብጎነይ ዘሎ ወዲ ኣለኹ ሜሪ። ናዋኸብ። ስለዚ ኣነ ካብ ዴቭ ክጅምር። ዊንታ ቢባ። ኣንተ ወይ ብኣኻ ጀሚረ ነይረ፣ ብዊንታ ክጀመር እየ። ናተይ ከዓ ኣብ ትምህርቲ ገለ ኣብ ከምኡ ነገር ይነጥፍ ነይረ። ድሓር ኣብ ጉጅለ ባህሊ ዋረ ከዓ ምስቲ ገዛ ዘይፍቀድዎ ዝነበሩ ተሓቢአን እንዳኸድኩ ይሰርሕ ነይረ እየ ምስኦም ማለት እዩ። ብድሕሪኡ ግን ኣብ ከምዚ ኣብ ብዙሕ ፕሮግራማት፣ ክደጋግም ከይህሉ ዝገልፆ ነገራት ኣሎ። ኣብዚ ንኽኣቱ ባይታ ዝፈጠረትለይ ማለት እዩ ምርያ ምስግና እያ። ኣነ እውን በዚ ኣጋጣሚ እዚ ብጣዕሚ እየ ከመስግና ዝደሊ ንሜሪ። ብዓቢኡ ፅልዋ ከዓኒ ናይ መረብ እስጢፋኖስ እዩ። ኣብ መድረኽ ድወፀ ከላ መዓልቲ ገለ ወይ ፍሉይ ተዘክሮ ተሃሊካ? ናይ መጀመርታ ፊልመይ ኣርኣያ ሰብ እያ ነይራ። ከምኡ በቃ ከምዚ ማርያ ኢኻ ገለ ነገር ድስማዓካ። ምክንያቱ ሽዑ ንካሜራ ሓድሽ ሰብ ኢኻ፣ ገለ ሽዑ እቲኦም ኣብ ቲቪ ትሪኦም ዝነበርካ ተዋሳእቲ ምሳኻ ተኣኪቦም ገለ ክሰርሑ ከለዉ በቃ ንዓኻ ካልእ ነገር ገለ እዩ። ደስታ ስማዓካ። መብዛሕትኡ ግዜ፣ ኣነስ ተዋሳኢት ክኸውን ኣለኒ ኦር ሞዴል ክኸውን ኣለኒ፣ ደራፊት ክኸውን ኣለኒ ኢሉ ሓንሳብ ሓደ ሓደ ሰብ ይጅምር እዩ። ሶ ነቲ ነገር እቲ ንኽትግብሮ ከዓ መገዲ ዝኸደሉ መገዲ ኣሎ። ሕጂ ናትክ መጀመርያስ መጀመርያ፣ ተዋሳኢት ክኸውን ኢልክ ድወሰንክሉ እቲ መገዲ ነጊርክና ኢኺ ብሜሮን ሳልሕ ተደይ ተጋጊ ብናታ። እቲ መጀመርያ እቲ ባህጊ ድመፀ ካብ ምንታይ እዩ? ካብ ምንታይ ርኢኽስ ኣነስ ተዋሳኢት ክኸውን ኣለኒ ኢልክስ ዝወሰንክላ መዓልቲ ትዝክር እያ? ብልክዕ እዚኣ ኣይብለክን እየ ሜርሴ፣ ግን ምሽ ንኣብነት፣ ሙቪ ትርኢ ገለ ኣሎ ድስሕበካ ኣክቲንግ ገለ ኣሎ በቃ ኣብቲ ውሽጢ ኣቲኻ ገለ ነገር ትኸውን። ኣሎ ብፍሉይ ዋላ ሙቪ እንዳረኣኻስ ብፍሉይ ትጥምታ ሰብ ኣላ ወይ ትጥምቶ ሰብ ኣሎ። ውይ ኣነስ በቃ ዋላ ተምፅኦ ትደግሞ ብውሽጥኻ ትሓስቦ ገለ ምሽ ኣሎ ዝፀልወካ ሰብ ኣሎ ኣብ ከምኡ ነገር ንክትኣቱ ማለት እዩ። ሕጂ ናተይ ፅልዋ ከዓ በዓል ፈርመለይ ገለ ገለ ነዊሕ ግዜ ኮይኑ እዩ ምሽቶ ፈርመለይ ትርኢ መረብ ትርኢ ኣብኡ ኣክሽና ገለ መለ ገለ ንዓኻ ካልእ ነገር እዩ። ካብ ሽዑታት በቃ። መብዛሕትኡ ግዜ ኣይትዝክሮን ኢኻ። እቲ ዝጀመርካሉ፣ እቲ ዝተሰሓብካሉ መዓልቲ ትዝክሮን ኢኻ። እታ ዝኣተኻላ መዓልቲ ኢኻ ብፍሉይ ትዝክር። ኣዎ። ሓራይ ዴቪ ናባኻ ኣሳግር። ኣነ እኮ መጀመርታ ብሳዕስዒት እየ ኣትየ ናብ ስነ ጥበብ። ሳዕሳዓይ ኮይነ እየ መጀመርታ ተማሃራይ ሻብዓይ ክፍሊ፣ ሻድሻይ ክፍሊ ገለ ከለኹ። ካብኡ ቀስ ብቐስ ግሩፕ እናፈጠርና ጀሚርና፣ ኣብ ናይ ክሊፓት ክንሰርሕ ጀሚርና። ውድድራት እውን ኣብ ናይ ኣስመራ ገለ ዝካየድ ነበረ ገለ ክንኣቱ ጀመርና። ናብ ናይ ስነ ጥበብ ብዓብዩ ኩሉ ክሪኦ ስለ ዝደለኹ፣ ኣብ ናይ ድራማ ነገር ኣብዚ መጻእኩ እየ ሞር ፈሊጠዮ። ኣብ ናይ ተዋስኦ ከዓ መጀመርታ ስራሕ ኩላ ከም ጽምብላሊዕ ትብል ብሓንሳብ ኢና ሰሪሕና። ብሓንሳብ ኢና ሰሪሕና። ኣይወፀትን ኣላ፣ ብኣያ ጀሚረ መጀመርታ። ድሕሪኡ ቀስ እናበልና ገና ዓበየ ዘሎ ካብ ተዋስኦ። ኣብ ምስዕሳዕኸ መጀመርያ ኣብ ቤት ትምህርቲ ዲኻ ጀሚርካዮ ወይስ ብጉጅለ ባህሊ ተጠርኒፍካ ነርካ? ኣብ ትምህርቲ፣ ቤት ትምህርቲ ሳይልና እየ ጀሚረ። ናይ ቤት ትምህርቲ ተባሂልና ተኣኪብና ጉጅለ ፈጢርና ንስዕስዕ ነርና። ካብኡ ሽዑ ግን እንዳዓበኻ ክትከይድ ከለኻ ካልእ እናበልካ ኢኻ ዝኸይድ እያ። እሞ ኣብ ሳዕስዒት ከመይ ኢኻ ሕጂ? ትፍትን ዶ? እፍትን እዋ። ኣሎ ኣይወፅን እዩ እኮ። ኣይወፅን እዩ ኣሎ። ግዜ ተረኺብና ሓንቲ መዓልቲ። ኣጆኻ ኣሎ ግዜ። ተስየ ክስዕስዕ ከይብል ንሕዞ ኣለና። ብፍላይ ናይዞም ኣብ ሳዕስዒ ዝነጥፉ ሰባት ስምዒቶም ብጣዕሚ። ኩሉ ሰብ ክስዕስዕ ደስ እንዲ ድብሎ፣ እሶም ግን ዲም ተይላ ስለ ድዘሉ። ኮሚ ምስ ደርፊ በቃ ሲልካ ምስ ዳህላክ ሪኮርድስ ኢኹም ኣብ ምክትታል ትርከቡ ዘለኹም ክቡራት ተኸታተልቲ ዩቲዩብ። መደብና እናቐጸለ እዩ ዝርከብ ዘሎ። ናብ ተኸታተልትና ንኣትወሉ ግዜ መጺኡ ኣሎ። ኣንተ ጀሚርክ ነርኪ፣ ኣነ እየ ዝጅምር። ጽቡቕ፣ ብጎኒ እውን ሚካኤል ኣደላ። ሚካኤል መጀመር ተዳሊኽ ዲኻ ሚኮ? ጽቡቕ። መቸም ብምሕዝነት ምስ ብዙሓት ተብል ኢኻ ሓቀይ መሓዛ እውን ትህልወካ እያ፣ ትንፋስ ትብል እያ፣ ብዙሕ ግዜ ትገብር ኢኻ። ኣላትክ ዶ ወይ ብጣዕሚ ብዙሕ ግዜ ዝገበርኩ መሓዛኺ ትብል እያ? ነዊሕ ዓመት። እዋ፣ ነዊሕ በቃ ብጣዕሚ ይሞተላ ገለ ትብል መሓዛ። እዋ፣ ኣላትኒ። ኣላትክ እያ? እዋ። ጽቡቕ። ጽቡቕ ኣለኽን ሕጂ? እዋ፣ ብጣዕሚ። ክምልአልክን እውን ተስፋ ገብር። ኣሜን። ኣይበሉ። ብጣዕሚ ኣቐይማትክ። በቃ ክትገብሮ ዘይግባእ ነገር ጌራ ኣላ እሞ ንበላ። ግብረ መልስኽ እንታይ እዩ? ቅፅዓት ክትብሎ ቁርብ የብል፣ ግን ግብረ መልስኽ እንታይ ወይ ክትቀፅዕያ ትደሊ እሞ ከም መሓዛኺ እንታይ ምገበርኪ? ብጣዕሚ እያ መሓዛኺ ግን ኣይትረስዕ። እዋ። በዚ ኣጋጣሚ ሚልካ ትበሃል እያ ቀንዲ መሓዛይ ዘላትኒ። ካብ ካልኣይ ክፍሊ ቆልዑት ከለና ኢና መሓዙት ክሳብ ሕጂ። ሰመረ ንሚልካ እያ እሞ እዚኣ እዚኣ ንሚልካ እያ ትምልከት። ጽቡቕ። ወይ ማለት ኣነ ቀልጢፈ ዝጭክን ሰብ ኣይኮንኩን ሓቂ ዘረባ። በኸየ ወይ ሓሪቐ ድየ ገለ እየ ከምዚ ማለት ንውሽጠይ እየ ዝሃስስ እምበር ንዓ ግን ሚኮ ሓፍተይ እንታይ ብጣዕሚ እያ ምገበርኩ? በቃ ሓሪቓትኪ እኮ ብጣዕሚ። ብጣዕሚ እያ ንቑሩብ በቃ። ግዜ በቃ ኢግኖር ምገበርኳ ይብል። ካብኣ ምርሓቕኩ ነይረ። ኦኬ። ግን ምስ ዝሓልኩ ገለ ግን ተዛሪባትንስ ዝምለስ ዝኽእል ሰብ እየ። ብጣዕሚ ለዋህ ልቢ ኣለኪ ማለት እዩ። ኣይክእልን እየ ማለት። ክንደይ እዋን ንኸውን ሕጂ ዓጸፍ ኢልኪ ትሓስቢ? እዋ ሓንሳብ ክሳብ ቁሩብ ትሕርቃነይ ዝግ ዝብለኒ ግዜ ኣብ ክንደይ ክወስድ ሕጂ እየ። ዝግ ዝብለኪ? እዋ እዚኣ ከም ዓይነታ እታ ባእሲ እያ። እዋ፣ ሕጂ እዋ መራር እያ እኮ ኢለኪ። ሕጂ ምርር ዝበለት እንድያ ክንደይ ንሃባስ። እዋ እቲ ሰብ ብጥዑይ ገይሩ ተዛሪብንስ ከም ዝሕል ዝብል ሰብ እየ። ተረዲእካኒ? ሽዑ ቁሩብ ግዜ ሂባ ሽዑ ድሕሪ ኣዛሪባትንስ ክምለስ ይኽእል እየ። ከምቲ ዝነበርክዮ ድዩስ ወላ? ኣይ፣ ከምኣስ ኣይትመጻለይ። ዋ፣ ኣይክእልን። ኣበይ ደኣ እዚ ይቕሬታ ደኣ? ማለት ኣላ ንእሽተይ ሕርኽርኽ ትብለካ ነገር። ብድሕሪኡ ግን መመንገዲ ናይ ኣቶ። ማለት ወላ ሙሉእ ሙሉእ ኣይግደፋስ ግን ከምቲ ናይ መጀመርታስ ኣነ ባዕለይ እኮ ኣይፈትዋን እየ እታ ከምኣ ነገር ግን ይብል እንዴ ማለት ድሕር ቅንዕን ፍቕሪ ተኾይና ፍቕሪ እየ ዝፈቱ ተኺልካ ዝኾነ ዘየላ ነገር ተኾይና ከዓ ወይ ምርሓቕ ወይ ከዓ ተዛሪብካላ ክትምለስ እየ ዝደሊ። ምምሳልስ ኣይትኽእልን። ኣይክእልን እየ። ተዋሳኢት ሰብ ኣይኮንኩን፣ በቃ ኣይክእልን። ኣብ ተዋስኦ ግን ኣለኺ። ኣለኹ፣ ከም ኣዳ ተዋስኦ። ከመይ ጋጭ ኢልኪ ማለት ድሕር ተፈትየን ሰብስ ናይ ሓቂ ትፍትወተ እየ ዘርኢ። ድሕር ኣሕሪቕኒ እንተሎ ገለ ናይ ብሓቂ ከዓ ኢሞሽናል እየ፣ ብጣዕሚ እየ ዘውፅኦ። ከምዚ እንዳፀላእኩ ነቲ ሰብ ክዋሳእ ገለምታት ገለ ኣይክእልን እየ። ከምዚኣ ገጸ ባህሪ ተተዋሂባትኪ ተዋስኦ ጽቡቕ ዋጻእ ኢልኪ ዶ ትሓስቢ? ንፈተንኩ ተዋስኦ ዳ። ሕጂ ክልተ ደሓን ጽቡቕ መልሳ ሰሚዕና ኣለና። ዓጊበኩም? ዋና ይቕሬታ ሰብ፣ ያው ልዕሊ ኩሉ ጽቡቕ። ከዓ ይቕሬታ ብጣዕሚ። ሓራይ ደብዩ ናባኻ እየ ክሰግር። መብዛሕትና ሕጂ ስድራና ከም ንፈትዎም ፍሉጥ እዩ። ሰብ ክትሓቶ ከለኻ ስድራይ ማራ እየ ድፈትዎም ገለ እዩ ድብለካ። ምኽንያቱም ነዚ ሕጂ ዘለናዮ መሰረት ንሳቶም ስለ ድኾኑ ማለት እዩ። ግን ከም ናህና ልምዲ ይኹን ባህሊ ኣይመጸን፣ ኣይለመድናዮን። መብዛሕትኡ ግዜ ንስድራ ፍቕሪ ምግላጽ ኣይተለመደን። ምስ ኣዴኻ ብዙሕ ግዜ ቡን ትሰቲ ኢኻ፣ ኮፍ ኢልካ ተዕልል ኢኻ፣ ምስ ስድራ ትድረር ገለ። ግን ከምኡ ኣንድዒ ብነብሰይ ማለት እዩ። ፍቕሪ ምግላጽ ኣደይ ካባኺ ምውላደይስ ሕቡን እየ ኣነ፣ ፈትወኪ እየ ማለት ዕድለኛ እየ፣ እስኺ ስለ ዝወለድክኒ ስለ ዘዕበኽኒ የቐንየለይ ኢልና ኣይንፈልጥን ኢና። ወላ ነቦ እስኻ ንናተይ መሰረት ኢኻ፣ ወፂኡ ሰሪሑ ውዒሉ ንገዛ ማዕረ ክንደይ ክስታይ መስዋእትነት ተኸፍሉ ሕጂ እዩ ኣብቲ ቦታ እቲ ቁሩብ እንዳዓበኻ ምስ ከድካ ዝርዳእካ። ሕጂ ከም ባህሊ ንሕና ኣይለመድናዮን ማለት ከምዚ ኣብ ኢድካ ደሎ ወርቅስ ዳርጋ ጨርቂ ምስ ተፈለኻዮም ይርዳእካ። ኢቭን ተፈሊኻዮም እውን ብቴሌፎን ፍቕሪ ኣይንገልጽን ኢና መብዛሕትኡ ግዜ። መብዛሕትኡ ሰብ ከምኡ እዩ፣ ፍቕሪ ኣይገልጽን እዩ። እስከ ዴቨይ ንስድራኻ ማዕረ ክንደይ ከም ትፈትዎምን ከም ተኽብሮም ግለጸልና። ናይ መጀመርታ ሕቶ እዚኣ ንዓካ። ሓንሳብ ቃላት ኣይትረኽበሉን ኢኻ ማለት እዚ ኣብ ውሽጥኻ ዘሎ ነገር ንኸተውፅኦ ገለ ግን ክኸውን ኣለዎ ኻ ከተውፅኦ ክትክእል ኣለካ ንዓኣቱ። ቃላት ስለ ዘይንረኽበሉ ድዩ ሶላ? ቃላት ኣይትረኽበሉን ኢኻ እምበር ኣይመልኣልካን እዩ ወላ እንዳ ንፍትን። በታ ትመልኣልካ ዕጋበት ብትህበካ። እሺ፣ ኣነ መጀመርታ ነቦይ ከመስግን ዝደሊ። ኣቦይ ብጣዕሚ እንድዒ ከም ኣቦን ከም ኣደን ኮይኑ እዩ ንዓይ ኣዕቢኒ። ናብዚ ነገር ክበፅሕ ወላ እሱ ብጣዕሚ ይደፋፍእኒ፣ ሓጊዝኒ። ስለዚ ብጣዕሚ እየ ዝፈትወካ፣ ብጣዕሚ እየ ዘፍቅረካ። ኣሕዋተይ፣ ሓፍተይ፣ ያው ልክዕ ከምኡ እዩ። ካብ ኩሉ ግን ኣብ ኣርት ንዓይ ዘእተወኒ ክልተ ሓትነታተይ ሕጂ ምሳና የለዋን፣ ብሞት ተፈልየተኒ። ክልቲኤን ብጣዕሚ እየን በቃ ኣርት ዝግደሳ ነይረን። እታ ሓንቲ ና ኤሌክትሮኒክስ እያ ትሰርሕ ነይራ፣ ቪድዮ ገለ ትመልእ ገለ ነይራ። ሓድሽ ናይ ሳዕስዒት ገለ ክወፅእ ከሎ ገለ ተምፅኣለይ ነይራ። ኣምፂእልካ ኣለኹ ገለ ትብለኒ፣ ንርኢ ብሓንሳብ ኮይና ኢና ንርኢ። እዚኣ ክንደግማ ኢና ገለ ገለ ንብል ነርና። ናብቲ ኣርት ሽዑ በቃ ብናታ ድፍኢት ቀንዲ ብፍላይ ናታ ማለት ከመስገና ብጣዕሚ እየ ዝደሊ። ሓንሳብ ወለዲ ንብል እምበር ክንዲ ናይ ወለዲ ቦታ ተኪኦም ደዕብዩ ኣሕዋት ኣለዉ። ክንድኡ ቦታ ተኪኦም ካብ ብንእሽተይ ጀሚሩ። ሶ በዚ ኣጋጣሚ እዚ ኩልና ፍቕርና ንክንገልፀሎም ንላቦ ማለት እዩ። መብዛሕትና እውን ተሪኢናስ ምስ ሓለፉ ኢና ከምዚኦም ንዓይ ከምዚኦም። እታ ቃላት ግን ምናልባት ቀሊል እዩ ክንገብሮ ንኽእል ኢና። ብፍላይ ኣብ ኣርት ዘለና ኣብቲ ጥበብ ዘለና ሰባት ቃላት ሃፍታማት ኢና። እታ ቃል ግን ኣብቲ ስራሕ ጥራይ ኢና ነብሎ እሞ ንኸምኡ ንምባል ዝኣክል እዩ። ነመስግነካ ዴቭ ሓወይ። ንቐፅል ኣለና። ናተይ ናባኻ እያ። ሪጋ እያ መስለኒ። ዊንቲ ኣለኺ ዶ? ዊንቲ ካብቲ ሕቶ ወፃኢት እንድያ እዚኣ። ዊንቲ ገለ ተልካያስ ፅቡቓት ቃላት ከምዚ መዓረይ ገለ ትጥቀም እያ ሰሚዐ። ከመይ ሓቂ ድዩ እዚ ንቕድም? ወይ ጥቀሚ። ዳሕራይ ከዓ ኣወዳት መዓረይ ገለ ተሰሚዖም ቀልጢፎም እዮም ሸው ድብሉ። ብኸምኡ ሽግር ገጢሙ ክፈለጥ ዶ ዊንቲ ሓቂ? ኣመል እዩ። ከምዚ ዝንጥል ገለ ኣቢለ ኣይፅውዕን እየ። ዋላ ሕጂ ዝተላለኸ ሰብ ማለት እዩ። ኣብ ጉጅለና ስርሒት ክልተ መጀመርታ ዓወት ዝበሃል ነይሩ፣ ሚክሰር ማን። ሕቢ እየ ድብሎ ነይረ። ሕቢ ከመይ እየ፣ ፋሽን ከዓ መፅያ ነይራ፣ ሕቢ ገለ ሓንሳብ። ሽዑ ዝፈተኽዎ ገለ እዩ ዝመስሎ ነይሩ። ሓቢያትኒ ኢለ ኸውን። ድሓር ንሓላፊና ኢሳቅ ገረዝግሄር ማለት እዩ። ንዓ ሕቢ ኢልዮ። ኣታ እዛ ቆልዓስ፣ ኣነስ ንበይነይ ካልእ ሓስብ ነይረ እምበር፣ ለካ ኣመልና እዩ ንኹላትና ኢኹም ትብለና እዩ። ሕጅስ ልምዲ እዩ በቃ። ሕጂ ሕቡ ምባል ከ ፅቡቅ ኢልክ ትሓስቢ ንዝኾነ ሰብ? እንድሕር ብፖዘቲቭ እንድሕር ተረዲእካዮ፣ እንደ ኣንስ ከም ሪስፔክት እዩ ዝሓስቦ፣ ምቅብጣር እዩ። እዋ ሓደ እንታይ ይብሉ ሕጂ ገሊኦም ከዓ፣ ኣነ እኮ እስማዕምዕ ኣለና ይስማዕምዕ ኣለና ኣይወሰንኩን ዘለኹ። ንመን እንታይ ትብሎ ክትፈልጥ ኣለካ። ብፍላይ መንእሰይ ኮንካ ሕጂ ንትፈትዎን ተፍቅሮ ትብሎን ንኻልእ ሰብ ትብሎን ይፈላለ እዩ ድብል ከዓ ሰምዕ። ምስ ዮናት ኢኺ? እዋ፣ ሕጂ ብፍላይ ኣፍቃሪኻ ገለ እንድሕር ኮይኑ። ከመይ ክትብልዮ ነፍቃሪኺ ግን ገርመኒ ሕጂ። እንድሕር ሕቢ ንማንም ኢል ቤቢ። እዛ ቤቢ ጥራይ ተሓዚኣ ኣላ ማለት እዩ። ተቐጽሎ እሞ ናብ ካልእ ሕቶይ፣ ናብታ ስራሕ ሞያኺ ማዕረ ክንደይ ክትፈትውዮ ዊንቲ? ናይ ልበይ። ናይ ልበይ ማለት እዩ። ናይ ልብኽ በቃ? ናይ ልበይ። ናይ ልብኽ ትፈትውዮ ተኾንኪ፣ ነቲ ሞያ ንምዕባይ ናይ ልብኽ ትሰርሕ ዶ? ትጽዕር ዶ? ብጣዕሚ። እንታይ እንታይ ጻዕርታት ተካይድ? ሕጂ እንድሕር ኖርማል ከም ተዋሳኢት ጥራይ ነይርካ ኮንካ፣ ከተማዕብሎ ትፍትን፣ ዳይሬክት ክትገብር ትፍትን፣ ሾ? ናትካ ጽሑፋት ከተቕርብ ትፍትን። ሕጂ ካብ ስኢልካ ተዋስኦ፣ ካብ ዘዝሃቡኻ ካራክተር 10 ግዜ ምድግጋም ማለት እዩ። ናብ ካልእ ነገር፣ ከምዚ ክሬዲት ዳወሰኽካስ ክትከይድ ኣለካ ይሓስብ። ማዕረ ክንድዚ ክሳብ ናይ ልበይ ትብልዮ፣ ኩሉ መስዋእቲ እውን ክትከፍሉ ድልውቲ ኢኺ ሞያኺ። ንኸምኡ ዝገበረክ እንታይ እዩ? ፍቕሪ እቲ ሞያ። ሕጂ ተውህቦ ድዩስ ወላ ጽዕንቶ ዝገበሩልክ ሰባት ኣለዉ? ሕጂ መጀመርታ ዝኾነ ነገር ክትሓስብ ከለኻ ድሌት እዩ። ሽዑ ትፍትን፣ ትኣትዎ። ድሕሪኡ ምስ ብብዝሒ ምድግጋም ትሰርሕ ኣለኻ፣ ኣብቲ ሞያ ኣለኻ ገለ፣ ሽዑ እስኻ ኢኻ ትኸውን በቃ። ተረዲእካኒ? በቃ እስኻ ኢኻ ትኸውን። ሶ፣ ኩሉ ጻዕሪ፣ ኩሉ በቃ። ተሓዋዊሱ እዩ። ምናልባት ግን ምንባዕ ትራጀዲ ንብሎ ወይ ዘንብዕ፣ ኣብኡ ደሓን እያ ትበሃል ዊንቲ። ሕጂ ዝበዝሕ ኣብኡ ክትዋሳእ እውን እቲ ናይ ውሽጥኻ ተውፅእ ሓደ ሓደ ግዜ ምሻሎ ስምዒትካ ከምኡ እያ እሱ ትፈትዎ ገለ ሰሚዐ ከመይ እያ? ምንባዕ ማራ እየ ዝፈቱ፣ ብጣዕሚ እየ ዝፈቱ። ንብዓተይ ተወዲኡ ደብክና ይምፃለይ እምበር የለን ድሕሪ ሕጂ። ግን እወ ኣነ ጥራይ ዘይኮንኩስ ኩላትና ማለት እዩ፣ ኣወዳትና ወላ ኣዋልድና ገለ ሓደ ካራክተር እንድሕር ተዋሂብካ ኣብቲ ውሽጢ ስለ ትኣቱ ተምፅኦ ኢኻ። ኣነ ጥራይ ኣይኮንኩን፣ ኣነ ማራ እየ ድፈቱ ምንባዕ ማለት እዩ። ግን ኣነ ጥራይ ዘይኮንኩስ ብሓፈሻ ኩላትና ማለት እዩ። ሓቂ ዘረባ ወላ ነብሰይ ኣውፅኤ ኩላቶም ኣብዚ ዘለዉ ሰባት ብጣዕሚ እዮም ድፅዕሩ፣ ብጣዕሚ ገለ ነቲ ሞያ ማራ እዮም ደፍቅርዎ። ኣብ ውሽጥኻ ስለ ተእትዎ በቃ ንኣብነት ሚኮ እንኪ ተባሂላ ትሰርሕ ደ ሰናይ እንካ ዝተባሃልካዮ ነገር ኣብ ውሽጥኻ ስለ ተእትዎ ይኾነልካ እዩ በቃ። እሞ ብጣዕሚ ምንባዕ ትፈትው ተኾንክሲ ምናልባት ንክትነብዒ ኢልኪ ዶ ይኸውን ንተዋስኦ ትፈትውዮ? ከባድ እያ። ግደፍ። ማለት እኮ ንምውሳእ ብጣዕሚ እየ ዝፈትዎ ኢልክንስ ሜሲ ከዓ ንምብካይ ከዓ ብጣዕሚ ትፈትው እያ። ሕጂ ከመይ? ሙድ ህበኒ ኣብቲ ስራሕ። ነቲ ስራሕ። በቃ ደስ ዝብለኒ። ጽቡቅ እሺ ወይንቲ። ኣዳሊኻ ኣላ ዲኻ ናይ ምብካይ ካራክተር? ከመይ እያ ትመስል ዘላ ዳሕራይ ክትፍተን እየ። ሓራይ ወይንቲ የቐኒልና። ናብ ሰናይ ኣለኻ ዶ? ኣሎ መርሲ ሓፍቲ ኣሎ። ሓራይ ሰናይ ሓወይ ናባኻ እየ ክሰግር። መብዛሕትናስ ኣብ መዓልቲ ፕላን ነውፅእ ኢና። ከምቲ ነውፅኦ ፕላን ንኸይድ ኢና ኣይንኸይድን ካልእ ሕቶ እዩ። ግን ኣሎ ምሽ ኣብ መዓልቲ እዚኤን እዚኤን ተገበርኩ ስጠቕማኒ እየን ትብለን ነገራት ኣለዋ። ሕጂ ስኻ ከም ሰናይ ኣብ መዓልቲ ክትገብሮም ደስ ዝብሉኻ ሰለስተ ነገራት እስከ ንገረኒ። ሃንደበት እንዳ ኮይና ዝሓተኺ? ብጣዕሚ ሃንደበት ኮይና። ንግሆ መጀመርታ ተሲኤ ድገብሮ ማለት እዩ ደስ ድብለኒ መግቢ ምስራሕ ፈቴ ቁርሲ። ጠቕሙን እዮም ኢልካ ትገብሮም? እዋ ባሲ ኣነ ኣይክእልኒ። ከይቆረስኩ ተወፂ ሃለፍ ይድልኒ። ቆሪሰ ተወፂ ሙሉእ መዓልቲ ይድዋል። ሕጂ ንግሆ ኣብ ፕላነይ ደላ ማለት እዩ። ቅድሚ ዝኾነ ነገር ቁርሲ ክሰርሕ ኣለኒ ካብ ገዛ ወፂአ። ድሓር ክስታይ እቲ ዓይነት ስራሕካ ይውስኖ ይመስለኒ። ንኣብነት ኣብቲ ካሜራ ኤዲት እንተኮይኑ ብቆፀራ ኢኻ ትሰርሕ። ግድን ክርከብ ኣሎ ዝኾነ ፕሮጀክት ማለት እዩ። ሕጂ ግድን ኢኻ ስኬጁል ተውፅእ ምድርራብ ስለ ደሎ። እቲ ሞያኻ ይውስኖ ኢለ ይሓስብ። ማለት ኩሉ ሰብ ፕላን ክገብር ኣለዎ እንዲ ግን ክደፍኣሉ ተኾንካ ከዓ ሓደ ናትካ ውልቃዊ ድሌት ክህሉ ኣሎ ፕላስ እቲ ስራሕካ ማለት እዩ። ሕጂ ምስ ናይ ካሜራ ምስ ናይ ኤዲት ተኣሳሰር ዋላ እስኻ ሰልችካ ከሎ ወይ ተሃኪካ ከሎ ግድን ትውድኦ ስራሕ ስለ ዘለካ ኣብቲ ስኬጁል ክትኣቱ ኣለካ ማለት እዩ። ሕጂ እቲ ናይ መዓልታዊ ሲ ብቆፀራታት ስለ ድኸይድ ናይ ስእሊ ቆፀራ ትሕዝ፣ ከም ተዋሳኣይ ቆፀራ ትሕዝ፣ ከም ካሜራማን፣ ከም ኤዲተር። ሓንሳብ ሓንሳብ ከይተረዳእካ ክሳብ ክልተ ሰሙን ስኬጁል ትሕዝ። ከምዚ ዋላ ነብስኻስ ግዜ ትስእነላ ማለት እዩ። ብጣዕሚ እዩ ኣገዳሲ ስኬጁል ከም ዝመስል እቲ ናተይ ፐርሰናሊ ማለት እዩ። ገና ኣይወደአን ዘሎ ሓቂ? ብፍሉይነት ኣይወደአን። ብፍሉይነት እዚኤን ይጠቕማኒ እየን፣ እዚኤን ክትግበረን ኣለኒ ኣብ መዓልቲ ኢልካ ተውፅአን። እዋይ። ማለት ፕላን ግድን ኢኻ ክትገብር፣ ብዘይ ፕላን ኣይትጓዓዝን ኢኻ። ስፔሻሊ ኣብ ኣርት ሃሊኻ ስእሊ ክህልወካ ክእል፣ ስራሕ ክህልወካ ክእል፣ ግን ኣብ መዓልትስ እዚኤን እዚኤን ይጠቕማኒ እየን፣ ሶ ግድን ክገብረን ኣለኒ ትብለን። ጌርያ ማለት ፕላን ጌርያ ክሳብ ሕጂ ዘይተግበርክዋ ኣላ። ስፖርት መዓልታዊ ክገብር ኢለ ኣይገብራን ክሳብ ሕጂ። እንታይ እታ ምኽንያት ከይትርዳእኒ። ዘይገበርካዮ ኮንኩን ኢለካ ትገብረን ሰለስተ ነገራት። ትገብረን። ክገብረን ዝግባኣኒ ኢለ ደውፃ ኮንሲ ደይገበርክዋ ደላ ማለት እዩ። እታ መዓልታዊ ስፖርት ትበሃል ይነጥራ እያ። ንሳ እዩ ደሎ። ግን እታ መዓልታዊ ከዓ ፊክስድ ክኸውን ኣይክእልን እዩ። ሰለስተ ከይነግረክ ስፐሲፊክ ሲ ካብ መዓልቲ ናብ መዓልቲ ስለ ዝፈላለ መደብካ። ሕጂ ናተይ ብኸመይ ከምኡ ለክ ኣለዎ። ሎማዓንቲ ተውፅያ ኤዲት ተኮይና ናይ ኤዲት ፕሮግራም እያ ትወፅእ። መፅእ ደላ ናይ ስእሊ ፕሮግራም ተኮይና ናይ ስእሊ ፕሮግራም ትወፅእ። ግን ግድን ኣብ ሰሙን መዓልታዊ ደይኮነ ኣብ ሰሙን ግን ናይ ቸርች ፕሮግራም ኣሎ። እዚኣ ካ ደይነጥራ ማለት እዩ። ኣብ ሰሙን ግድን እዚኣ ኣላትና። ኣነ ይሕዋ ናብ ሰሙን ገይርዋ እዛ መዓልታዊ። ኣነ ኣብ መዓልቲ ክትገብሮም ደስ ዝብሉኻ ኣብ መዓልቲ ኣለዉ። ሕጂ ንኣብነት ሕጂ ኣብ መዓልትስ ትጠቕመኒ እያ፣ ንእሽተይ ነገር ከንብብ ኣለኒ፣ ንእሽተይ ነገር ክሕዝ ኣለኒ ትብል። እቲ ተተግብሮ ዲኻ ኣይተተግብሮን ካልእ ነገር እዩ፣ ግን እዚኣስ ክገብራ ኣለኒ ኢልካ ተውፅኣለን ፕላን ኣለዋ። እዋ ኣላ ሓንቲ ኣይነግረኩም ግን። ኦኬ፣ እሳ ከማ እንተኮይና ጸገም የለን። እሳ ንዓይ ጥራይ ትምልከት ግን ግድን ድገብራ ኣላ። ቁርሲ ኢሉ ምስ ጀመረ እንታይ ፈሪሐ ነይረ? ምሳሕ ድራር ኢሉ ከይምለአኒ፣ ሰለስተ ወዲአ ከይብል ኢለ። ግን እዚ ቁርሲ ገለ ሕጂ ዋላ ንውልቅኻ ድዩስ ሰብ ስለ ዘለካ እዩ ነቲ ሰብ ቁርሲ ክትቀርብ ኢልካ ትሰርሕ ቁርሲ? ኣነ ብጣዕሚ እየ ዝፈቱ። ዋላ ንውልቅኻ? ንውልቀይ ብጣዕሚ ደስ ድብለኒ መግቢ ምስራሕ ይፈቱ እየ። ኣይ፣ እንታይ እዩ ዝሰምዕ ሓደ ሓደ ግዜ፣ ደቂ ኣንስትዮስ ቁርሲ ሰሪሑ ደብልዐን ይፈትዋ እየን እሞ፣ ሰብ ተሃሊካ ሕጂ ንዓ ኢልካ ከይከውን ኢለ እየ እታ ሕቶ ምጽያ ሰናይ ሓወይ። ዋ፣ ክሳብ ሕጂ እኳ የላን፣ እንተላ ግን ንዓ ደይኮን ኣይኮን ማለት እዩ። ብተዘዋዋሪ ከምዚ የላ ነግር ኣሎ። ኣነ እታ ሕቶይ ካልእ እያ ነይራ። ሕጂ ከምኡ ነገር ኣሎ፣ ሓቂ ሰሪሑ ዶ ይፈልጥ ሲ ሰብ ስለ ዘለዎ ሸብ ኣጣጣይ ዳ ከቕርብ ኣለን ድብል ኣሎ። ጽቡቕ፣ ጽቡቕ። ኣብ ገዛ ወዳት ኢና፣ ሓፍቲ የብልናን። ኣነ ሕሳስ ልደ እየ። ሕጂ ኩሉ ሳዕ ደማርጽ መግቢ ብሻ ኣለዎ ቆልዓ። ነደይ ምስ ኣሸገርኳ ንማሚ ማለት እዩ። ሓደ መዓልቲ ክሽነ ኣትያትኒ። ኩሉ ስቤዛ ገይራ፣ "ሰናይ ወደይ፣ ከምታ ደስ ዝበለትካ ጌርካ ስራሕ፣ ንዓይ ኣይተጨንቐኒ" ኢላ፣ ንሓደ መዓልቲ ማለት እዩ። ካብኡ ጀሚረ መግቢ ምስራሕ ጀሚረ ማለት እዩ፣ ንዓይ ክብል። ደሓር ኣይምካሕን እየ፣ ግን ሓውሲ ንፉዕ ኮክ እየ ኣብዚ ሕጂ ሰዓት ማለት እዩ። ኢንጆይ ስገብሮ እየ ኮክ ክገብር ከሎ። በዚ ኣጋጣሚ ንኣዴኻ ብጣዕሚ ከም በዚ ኣጋጣሚ፣ ቲቲ እያ ትበሃል ኣደይ። ቲቲ፣ በዚ ኣጋጣሚ የመስግነኪ። ኣነ እውን ከመስግን። እንታይ ድዩ መሲልካ፣ ክሽነ ኣቲኻ ንዝክራ ኢና ኩላትና። ውጻእ ኣታ ሰበይታ፣ እንታይ ክትገብር ኣቲኻ እናተባሃልና ኢና ዓቢና። ክገርመካ፣ ስራሕ ድብል ሲ ናይ ብሓቂ ኣደይ፣ ክሽነ ክኣቱ ከለኹ ዝኾነ ድሓታ ሕቶ ኒዕቓቶ ኣይትፈልጥን እያ። ብስነ ስርዓት እያ ትነግረኒ ማለት እዩ። ሕጂ ዋይ ኩሉ ደኣ ተዛርቡና ኣለኹም ናይ ክሳይ እምበር። ጽቡቕ ኣላ፣ ተኻእልካ። ኣውደ ኣመት ክኸውን ከሎ፣ ፈፍርቂ ኢና ንሕዝ። ማሲ ንሳ ትሰርሖ መግቢ ፍሉጥ እዩ። ኣነ ዝሰርሖ መግቢ ኸኣ ፍሉጥ እዩ። ሕጂ ኩሉ ሳዕ ንዓ ይጽበን እዩ ማለት እዩ። ስፔሻሊ ኣውደ ኣመት ክኸውን ከሎ ፈፍርቂ ኢና ንሰርሕ። ሼር ጌርና ኢና ንበልዖ። ወላ ኣውደ ኣመት ከይተረፈ። ብጣዕሚ ኢንጆይ ዝገብሮ መግቢ ምስራሕ። በዚ ኣጋጣሚ ሰኒ እውን ነመስግነካ። ሶ፣ ሼፍ ናብ ምዃን ተኽእሎስ መደብ ኣለካ? ኣለካ ድዩ? ናብኡ ናብ ምጽራይ ገጽካ? እወ፣ ናይ ብሓቂ ከኣኒ ኣደይ ብጣዕሚ ትደፍኣኒ ነይራ ናይ መግቢ፣ ምኽንያቱ ትሪኦ ነይራ። ካብኡ ተበገሰ ከማን ንባዕላ ትምህርቲ ወሲዳ። እታ መጽሓፍ ከኣኒ ክሳብ ትጅምር ኢላ ትበኒ ነይራ ማለት እዩ። ሕጂ ፍሉይ ክሳይ ስለና ናይ መግቢ ማለት እዩ እቲ ገዛ። ሓደ መዓልቲ ከኣ፣ ኣምላኽ ይፈልጥ። እወ፣ ሰሪሕካ፣ እወ። እወ። ማለት ኣይተለምደን ከምዚ ኣጋጣሚታት ሲ፣ ኣታ ዓብያና ንፈልጦ እንዲና፣ ኣይትተንክፍ፣ ወላ ክትሓጽብ ተበልካ፣ ኣይትሕጸብ ዳተባሃልካ። ዳሕራይ ግን ክንዲ ሰብ ምስ ኣኸልካ ንውልቅኻ ክትብል ከለኻ፣ በዚ ኣጋጣሚ ሰናይ ዓቢ መርኣያ ኮይኑ ኣሎ። ተኸታተልቲ ንውሉድኩም ከምኡውን ንኣሕዋትኩም ክሰርሑ ክትገብሩ ኣለኩም ክንብል ንፈቱ። ንቐጽል ኣለና። ናተይ ናብ ናትካ እያ። ጽቡቕ። ሚኩ፣ ኣለኹ ዶ? ደሃይ ኣጥፊኣ ሓቂ? ኣይሰማዕኩዋን እንተኒ። ብፍላይ ምስ መጸት። ኖ፣ ቁሩብ ሕጂ ተሓይሽ። ኣብ ናይ ሞዴሊንግ ስራሕቲ ከመይ ኣሎ? ቁሩብ ምንቅስቃሳት ስለ ዝርኢ ዘለኹ ኣብዚ ከባቢ ጽቡቕ እዩ ዘሎ? ትነጥፊ ኣለኺ ኢኺ። ጽቡቕ፣ ናብ ሕቶይ ከኣቱ። ብዝበዝሕ ሰብ ናቱ ዝኽተሎ እምነት ኣሎ ወይ ሃይማኖት። ካብ ሚኩ ትኽተሎ ናታ ሃይማኖት ብጣዕሚ ተድንቕዮም ሰለስተ ነገራት ንገርኒ። ክሕሱ ዘይክእል ሰብ እየ። ሓሲኺ ትፈልጢ ዶ? ኣይሕሱን እየ። ኖ፣ ኖ፣ ወላ እብለካ ኣለኹ፣ ከምዚ ወላ ንሰብ ጌጋ ነገር ድሕር ተረዲእዎ ተነይሩስ፣ እቲ ዝመሰለኒ የረድኦ እየ። ናብ ካልእ ነገርስ ኣይቅይሮን እየ እቲ ነገር፣ ተረዲእካኒ? ሕጂ ኣይትሓሱ ትብል ነገር ትፈትዊ ኢኻ? እወ፣ ብጣዕሚ። ጽቡቕ። ኣይትሕሱን ኢኺ? ኣይሕሱን እየ። ሓሲኺ ትፈልጢ? በፍጹም። ትግደፍ። ኣጃ፣ ታንካ። ብሓቂ? ናይ ብሓቂ። እዋ፣ ጽቡቕ። እብለካ ኣለኹ እኮ። ወላ ንሰብ ዝሓሰ ኮይኑ ድሕር ተሰሚዖስ የረድኦ እየ። ከምዚ ስለ ዝኾንኩ እየ፣ ከምዚ ስለ ዝሓሰብኩ እየ፣ ከምዚ ኢለ ገለ እየ ዝብል፣ ተረዲእካኒ? ወላ ሕጂ ንኣብነት ኣብ ታክሲ፣ ኣብ ዝኾነ ቦታ ከለኽስ፣ ኣብኡ ኣለኹ፣ ቀሪበ ገለ ትፈልጢ? ዋ፣ እዚ እኮ ሓሶት ኣይኮነን። እዚ ነቲ ሰብ ክትቕይሞ ኢልካስ ቀሪበ፣ ቀሪበ ገለ ትብል ኢኻ። ኣወዳት እኮ በዚኣ እዮም ኣማሪሮም። እንታይ ድዩ ተላሚድናዮስ ሓሶት ኣይመስለና። ሓቂ። ሓሶት ዝበሃል ኢና ንሓስብ። ሓሶት ሲ ከመይ ከመይ ሓሶት በቃ ኣብ ከቢድ ነገር እምበር ማለተይስ፣ ቀሪበ ገለስ ነቲ ሰብ ንኸይትቐይሞ ኢልካ እምበር፣ ኣብ ከምዚ ኣለኹ ኢልካዮ ክትብሎ እኮ ትኽእል ኢኻ፣ ግን እወ፣ ከይተቐይሞ ትብልሲ ትሓጥኢ ኣለኺ። ከይሓርቕ፣ ነቲ ሰብ ከይትሕርቆ ኢልካ። እወ፣ ከይትሕርቅዮ ክትብልሲ፣ ሓጢኣት ትሰርሒ ኣለኺ፣ ትሕስዊ ኣለኺ። ብሚኩ ሓሶት ኣይኮነን። ኣይኮነትን። ጽቡቕ፣ በዚኣ ንሓዛ። ጽቡቕ፣ ካልኣይቲ ሓንቲ ኢኺ ነጊርክና። ቅንዕቲ ሰብ እየ። ሳልሳይ፣ ብዕላማ ንሰብ ክጎድእ ኣይክእልን እየ። ማለት ከይተረድኣኒ ንዝኾነ ሰብ ክቕይም ይኽእል እየ። ኮነ ኢለ ንሰብ ግን ኣይብድልን። ክፍእቲ ግብርስ ኣይኮንኩን ማለት እዩ። ማለት ተንኮለኛ ድዩ ዝበሃል? ተንኮለኛ ኣይኮንኩን ማለት እዩ። እዚአን ሰለስተ። እታ ንብጻይካስ ከም ነብስኻ ፍቅር እያ ትኸውን ዘላ። ብጣዕሚ ጽቡቕ። ተተግብር እያ። ጽቡቕ። ከይተረድኣኒ ሰብ ቀይሙ ክኸውን እዩ፣ ግን እገልጽ እየ። ከምዚ ኮነ ኢለ ብዕላማ ንሓደ ሰብ ገለ ግን በፍጹም ኣይክእልን እየ ከምኡ። እወ፣ ኮነ ኢሉ ደቐይም ኣሎ ኢልክ ትሓስብ ሰብ? ኣሎ። ክፉእ ሰብ ተሎ ኣሎ። እወ፣ ኮነ ኢሉ ክሕርረካ። ካብ ቅንኢ ተበጊሱ ድዩ ዋላ ካብ ብዙሕ ነገር ተበጊሱ? ኣጋጢሙ ክፈልጥ? ብጣዕሚ፣ ብጣዕሚ። ብሓቂ? በሉኻ። ሕጂ እዞም ሰለስተ ነገራት ክኾኑ ይኽእሉ፣ ካልኦት ንስራሕክ ማዕረ ክንደይ ሓጊዞም ኢልክ ትሓስቢ? ቅንዕቲ ምዃነይ ወይ ከምዚ ቀልጢፈ ሕማቕ ነገር ዘይሓስብ ሰብ ምዃነይ ኣሎ። ዝኾነ ነገር ዝጎድኣካ ነገር ማለት፣ ቀልጢፉ እቲ ናይ ሰብ ተንኮል ወይ ገለ ኣይርድኣንን፣ ተረዲእካኒ? ንሱታት ኣሎ፣ ግን ኣምላኽ ይመስገን ከኣ በቃ እታ ቅንዕናይ ርእዩ ኣምላኽ ከኣ ዕጽፊ ገይሩ እዩ ዝመልሰለይ። ንሽዑ ይነብዕ ወይ ይሓርቕ ይጉህ ገለ ኸውን፣ ጸኒሑ ግን ይመልሰለይ። ኩሉ ግዜ ሽዑ ኣይ ንጽቡቕ ስለ ዝኾነ እዩ ዝብደል ገለ እብል እየ። ስለዚ ጽቡቕ፣ እወ፣ በቃ፣ እወ፣ ናብ ረብሓ እዩ ማለት ከም ረብሓ እምበር ከም ክሳራስ ኣይቆጽሮን እየ። እወ፣ እንታይ ድዩ ሕጂ ሓደ ሓደ ግዜ መብዛሕትና እንታይ እዩ ንፈልጦ ኢና፣ ጽቡቓት ነገራት ምዃኖም ነብል፣ ግን ኣብቲ ተግባርና ናብ ስራሕና ኣይነሽርፎን ኢና። ሕጂ ሚኩ ግን ንኻልኦት ኣብነት ሕጂ ናብ ሞዴል ተኾይኑ ሕጂ ብዙሕ ኢኻ ተሽርፎ ሓቀይ። ንዓኺ ርእዩ ደብል ኣሎ፣ ብዙሕ ነገር ናትኪ መርኣያ ድኸውን እሞ ሕጂ እሱስ ይሕግዘና ከም ዝኾነ ኢኺ ትነግርና ዘለኺ። እወ፣ ብጣዕሚ ቅንዕናሲ ወይ፣ እወ፣ ማለት እዚአን ዝበልኳስ ይጠቕማ እምበር ኣይጎድኣን እየን። እሺ፣ ኣረ። ዘይትፈትዎ ነገር፣ ቅድሚ ሕጂ ጌርካዮ ዘይትፈልጥ፣ ብሕጂ እውን ዘይትገብሮ ነገር። ባሕሪ ከፍርሕ ሓደ መዓት እዩ። ብጣዕሚ ፎብያ ኣለኒ ናይ ባሕሪ፣ ኣይፈቱን እየ። ማለት ካብ ምንታይ ተበጊስካ? በቃ ምሕምባስ ኣይፈቱን እየ ኣነ። ክገብሮ ክሕምብስ ኣይክእልን እየ። ክሕምብስ እውን ኣይደልን እየ። እንደ ማለት ብባሕሪ፣ ኣሎ ከምኡ ሓንሳብ መበገሲ ኣለዎ እዩ። ዓርከይ ባጽዕ ከይድና ክንዛወር መጀመርታ ግዜ ምስ ጀምዓ ገለ ኮይና ዝኸድናሉ ተማሃሮ ከለና ማለት እዩ። ቢንያም ዝበሃል ዓርክና ክንሕምብስ እናበልና በቃ ዋላ ሓንቲ ብዛዕባ ምንታይሲ ኣይሓሰብናዮን ኔርና፣ ክንዘናጋዕ ኢና ንኸይድ ኔርና። ክንሕምብስ ምስ በልና ንባዕሲ በቃ ውጥርጥር ኢልዎ። እንታይ ምዃኑ ኣይተረደኣናን። ቅድሚ ሕጂ ዋላ ዒልና ኣይፈልጥና ከምኡ ኢልና። ብባሕሪ ሓዉ ሞይቱ ቅድሚ ሕጂ ዝፈትዎ ሓዉ። ጀቆ ምስ ኮነ ገለ በቃ ካብኡ ጀሚረ ክርድኣኒ ጀሚሩ እቲ ናይ ባሕሪ ነገርሲ በቃ ክሳብ ክንደይ ከቢድ ምዃኑ ካብኡ ጀሚረ በቃ ምሕምባስ ዝበሃል ባሕሪ ተርእስ ፎብያ ገይርለይ። በቲ ናቱ ናይ ቢንያም ዓርከይ ማለት እዩ። ሕጂ ክሕምብስ ኣይደልን። ባሕሪ እንደ ኣነስ ኣፍርሓኒ ማለት እዩ። ሶ ናይ ምሕምባስ ፕላን የብልካን ማለት እዩ? ሓምቢስካ ትፈልጥ? እወ፣ ኣብ ፑል ገለ ዶ? እዚ ናይ ቆልዑት ገለ። እታ ኣብ ባሕሪ ኢኻ ደይትፈትዋ ንስኻ? እታ ባሕሪ እየ ዘይፈትዋ። ሕራይ ጽቡቕ። ጽቡቕ። ናባኻ ንስገርምሽ? ዊንቲ ኣለኻ? እንታይ ናባኺ ምስ መጸት ዳ ቁሩብ ድንን ኢሉ። ንዳዊት ብጣዕሚ እንዲኺ ክትስሕቅዮ ጸኒሕኪ። መሳቀቃ ጸኒሐ። ንዊንታ ኣብ ህይወታ እቲ ዝዓበየ ምዕራፍ እንታይ እዩ? ሕጂ ክሳብ ሕጂ ክንደይ ዓርኪ ሒዝካ ትፈልጥ? ሚካል ካብ ባዕላ ካብ ነብሳ ብጣዕሚ ትፈትዎ ትጸልኦን ባህሪ እንታይ እዩ?